በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን መፍቀርትና እመቤታችን ናይደና ቅድስት ድንግል ማርያም አማላድነትን ተረዳነትን ናይ ኩሎም ሕርያን እግዚአብሔር አምላክ ተአምኑን ትውከሉን ናይ እግዚአብሔር ቤተሰብ ከመይ ኣለኹም ከመይ ቀኒኹም ኣብ ዝተፈላለየ ኩርናዓት ዓለም ኮይንኩም ነዚ ድምፂ መለኸት ዝተዋህዶ ትሰምዑ ዘለኹም ናይ እግዚአብሔር ቤተሰብ ነሰዓት እዚአን ነዛዕለት እዚአን ባሪኹ ቀዲሱ ስለዝሃበና እግዚአብሔር አምላኽና ዝኸበረን ዝተመስገነን ይኹን። እግዚአብሔር አምላኽ መንፈሳዊ በረኸቱ ከብዝሓልና ኣብ ኩሉ ጉዕዞና ድማ እግዚአብሔር ምሳና ክኸውን ሰሚዕና 30 60 ሰናይ ፍረ ክንፈሪ እግዚአብሔር ፀጉ ይደግፈና። እግዚአብሔር ይባርኽኩም። እሺ ከም ፈቃድ አምላኽ ኣብ ዝሓለፈ ናይ ምስጢረ ጥምቀት መበል 5 ክፋል ርኢና ነርና ማለት እዩ። ሎሚ ከዓ መበል 6 ክፋል ከም ፈቃድ አምላኽ ክንርኢና ማለት እዩ። ስለዚ ኩላትና ሰሚዕና ንበረኸት መታን ክኸውን ንዘይፈለጡ ከዓ መታን ከነፍልጥ ነዚ ቻነልና እውን ንምትብባዕ ንምሕጋዝ ብዙሓት ሰማዕቲ ንኽህልዎ እቲ ቃል አምላኽ ኣብ ኩሉ ቦታ ንኽባፃሕ ሼር ብምግባር ሳብስክራይብ ብምግባር ላይክ ብምግባር ንዘይ በፅሖም ከነብፅሕ እግዚአብሔር ፀጉ ይደግፈና። ንኩሉ ትገብርዎ ድማ እግዚአብሔር አምላኽ በረኸቱ ይሃብኩም ዓስቡ ይኽፈልኩም። እሺ ከም ፈቃድ አምላኽ እምበኣር ኣብ ዝሓለፈ ዝረኣናዮ ምናልባት ኣብቲ ህያብ መንፈስ ቅዱስ ንረክብ ዝብል ትምህርቲ ክንዛረብ ከለና ጥቕሲ ኣይሃብኩምናን መንፈስ ቅዱስ ከም ዝተቐበሉ መንፈስ ቅዱስ ተቐቢልኩም ምስ ኣመንኩም ምስ ተጠመቁም መንፈስ ቅዱስ ተቐቢልኩም ኢሉ ምስ ሓቶም ቅዱስ ጳውሎስ ኣይተቐበልናን መንፈስ ቅዱስ ከም ዘለዎ እንኳ ኣይፈለጥናን ኢልኩም ነርኩም እሞ እታ ጥቕሲ ግን ኣይሃብኩምናን ዝብል ንእሽተይ ወረቐት ሕቶ ስለዝመፀትኒ ግብረ ሐዋርያት ምዕራፍ 19 ፍቅዲ 22 ምስ ኣመንኩም መንፈስ ቅዱስ ዶ ተቐቢልኩም በሎም። ንሳቶም ከዓ ኣይፋልናን መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለስሉ። ስለዚ ኢዱ ኣቐሚጡ ከዓ ኢዱ ቀሚጡ ጸልየሎሞ መንፈስ ቅዱስ ከዓ ተቐበሉ እዩ ዝብል። ሕጂ ጥራይ ተጠሚቕና ክንከይድ ዘይኮነስ ኮላይ ቅዱስ ቅብኣሜሮን ብቅብኣሜሮን ኣቢልና እንረኽቦ ፀጋ መንፈስ ቅዱስ ንዑ ክንቅባእ ከዓ እግዚአብሔር ፀጉ ይደግፈና። ስለዚ ህያብ መንፈስ ቅዱስ ንረክብ ኢልና ክንዛረብ ከለና ቀሊል ነገር ኣይኮነን። መንፈስ ቅዱስ ምሳና ስለ ዘሎ እዩ ሎሚ ኣብ ቅድስት ቤተክርስትያን ቆይምና ዘለና እሞ እግዚአብሔር ኩሉ ህይወትና ክባርኽ መንፈሱ ልኢኹ ድማ ኣቂድመና ክኸይድ ሰናይ ፈቃድ ይኹን። እሺ ሎማዓንቲ እንሪኦ ናይ ዓበይቲ ህፃና ናይ ዓበይቲ ጥምቀት ዝብል ኢና ኣብ ዝሓለፈ ደው ኢልና ነርና። ስለዚ ዓበይቲ ኣብ ዝኣመኑሉ ክጥመቑ ከም ዘለዎም ርኢና ነርና ማለት እዩ። ስለዚ እዞም ኣመንቲ ሰብ ሓዳር ቆልዑ ዘለዎም እንተኮይኖም ምስ ደቆም ክጥመቑ እዩ ዝፈቀድ። ምስ ደቆም ክጥመቑ ይፈቀድ እዩ ማለት እዩ። ምስ ደቆም ክጥመቑ ኣለዎም። ንበይኖም እንተኮይኖም ከዓ ሓደ ሰብ ንበይኑ እንተኮይኑ ከዓ በይኑ መፅኡ ክጥመቕ ይኽእል እዩ ኢልና ነርና ማለት እዩ። ስለዚ ዝኣመነን ዝተጠምቀን ክድሕን እዩ፣ ዘይኣመነ ግና ክኹነን እዩ። ስለዚ ዕድም ክምስክረሉ ሕማቕን ፅቡቕን ፈልዩ ክፈልጠሉ ዝኽእል ዕድመ እንድሕር በፂሑ ሓደ ሰብ ክርስቶስ ኣምላኽ ምዃኑ ወዲ ኣምላኽ ምዃኑ
ፈልዩ ከአምን ፈልዩ ክፈልጥን ይግብኦ ማለት ዓብይ እንድሕር ኮይኑ ስለዚ ኣብዛ ኣመነሉ ግዜ ክጥምቕ ይኽእል ማለት እዩ ደቂ እንተለዎ ከዓ ህፃናት እንተለዎ ከዓ ምስኡ ክጥምቑ ይኽእሉ እዮም ደቁ ማለት እዩ ስለዚ ስጋብ ዓቕሚ ኣዳም ዝኣኽሉ ስጋብ ዓቕሚ ኣዳም ዝፀንሑ ክፀንሑ ኣለዎም ዝብል ኣብ ዝኾነ ይኹን ቦታ ናይ መፅሓፍ ቅዱስ ኣይንረክብን ኢና ማለት እዩ ስለ ቃሉ እግዚኣብሔር ኣምላኽና ዝኸበረ ተመስገን ስለዚ ናይ ህፃናት ጥምቀት ዝብል ክንርኢ ኢሎም መዓንቲ ማለት እዩ ናይ ህፃናት ጥምቀት ዝብል እንታይ እዩ እዞም ህፃናት እዚኣቶም ሓደ ደቂ ኣመንቲ እንድሕር ኮይኖም ደቂ ክርስቲያን እንድሕር ኮይኖም ደቂ ኦርቶዶክስ እንድሕር ኮይኖም ኣቦምን ኣዲኦምን ኦርቶዶክሳውያን እንተኮይኖም ክነጠምቆም ንኽእል ኢና ኣቦኦም ወይ ኣዲኦም ኣማኒ ኣቦኦም ኣዲኦም ወይ ኣዲኦም ከዓ ዘይ ኣማኒት እንተኮይና ከዓ ክጥመቁ ይኽእሉ እዮም ግን እቲ ተኣማኒ ሓላፍነት ክወስድ ክኽእል ኣሎ ተኣማኒ ሓላፍነት ክወስድ ክኽእል ኣሎ ኣቦ ኣማኒ ኮይኑ ኣደ ዘይ ኣማኒት እንተኮይና ካልኦት ኣመንቲ ስድራ ቤታት ካብ ኣዲኡ ካብ ሓፍቱ ወይ ካልኦት ሰባት ነቲ ህፃን ሒዞንኦ መፅን ክጥመቃ ቤተክርስትያን ይፍቀድ እዩ ኣደ ኣማኒት ኮይና ኣቦ ዘይ ኣማኒት ኮይኑ ከዓ ኣዲኡ ሒዛቶ መፅያ ነቲ ህፃን ክጥመቕ ይፍቀድ እዩ ግን ኣብዚ ክንሪኦ ዘለና ኣጠሚቕናዮ ወቢልና ክንጠፍእ ዘይኮነሲ ክንተኸታተልና ናብ ቤት ኣምላኽ ክነምፅኦ ክቆርብን ክመሃርን ኣብ ቤት ኣምላኽ ክዓብን ናይ ስድራ ቤት ናይቲ ኣቦ ወይ ከዓ ናይቲ ኣደ ሓላፍነት ኣሎ ናይቲ ኣማኒ ኣቦ ተኮይኑ ኣማኒ ብናቱ እምነት ይጥመቕ ስለ ዘሎ ናቱ ሓላፍነት ኣለዎ ማለት እዩ ኣደ እንተኮይኑ ኣማኒት ከዓ ብናታ እምነት ይጥመቕ ስለ ዘሎ ታደ ሓላፍነት ኣለዋ ማለት እዩ ስለ ቃሉ እግዚኣብሔር ኣምላኽና ዝኸበረ ተመስገን ምክንያቱ መጽሐፍ ቅዱስ እንታይ እዩ ዝብለና ሓሳብ እንድሕር ተረዲእና ኣሎ ኮይኑ መጽሐፍ ቅዱስ ብዛዕባ እዚ እንታይ እዩ ዝብል ከም ፈቃድ ኣምላኽ ከረብ እዞም ህፃናት እዚኣቶም ደቂ ኣመንቲ ኮይኖም ብእምነት ወለዶም እምነት ስለ ዘለዎም ቤተክርስትያን ተጠምቆም እዚ እውን መጽሐፍ ቅዱሳዊ ትምህርቲ ስለ ዝኾነ ቀፂልና ንረኣዮ ማለት እዩ ማቴዎስ ወንጌል ምዕራፍ 28 ፍቅዲ 19 ዘሎ ቃል ንምልከት ማለት ስለዚ እዚ ትእዛዝ ናይ ጎይታናን ኣምላኽና መድሓናን ኢየሱስ ክርስቶስ እዩ ባዕሉ ጎይታ ነቦታትና ሐዋርያት ዝኣዘዞም እዩ ኪዱ ብስም ኣብን ወልድን መንፈስ ቅዱስን እናጠመቁም ደቂ መዛሙርተ ይግበርዎ ስለዚ ሕጂታ ናይ ማርቆስን እዛ ናይ ማቴዎስን ዘለዋ ምርኣይውን ክልቴን ራእይውን ማርቆስ 16 ፍቅዲ 16 ዘላ ቃል ዝኣመነን ሰጠምቀን ክድሕን እዩ ዝብል ቅዱስ ማቴዎስ ከዓ እንታይ ዝብለና ዘሎ ስለዚ ኪዱ እሞ ብስም ኣብን ወልድን መንፈስ ቅዱስን እናጠመቁም ዝኣዘዝኩኹም ከበለ መጀመርታ ኣጠምቆም እሞ ድሕሩ ዝኣዘዝኩኹም ኩሉ ንክገብሩ ከዓ እናመሃርኩም ደቂ መዛሙርተ ይግበርዎ ኣጠሚቆም መሃርዎም ምሂርኩም ከዓ ኩሉ ዝኣዘዝኩኹም ክሕሉ ዝኣዘዝኩኹም ዘበለ ኩሉ ክፍፅሙ ኣብ ቤት መቅደስ ኣብ ቤት ኣምላኽ ንክነብሩ ደቂ መዛሙርተ ኮይኖም ንክነብሩ ግበርዎም ይብለና ኣሎ ማለት እዩ ስለዚ ታ ማርቆስ ንዓበይቲ ዝተነገረት እያ ነዚ ኣመንቲ ንዓበይቲ ዝተነገረት እያ እዛ ማቴዎስ ከዓ ንክልት እዩ ንኣማኒ ንዘይ ኣማኒ ንኩሉ ንህፃን ንዓብይ ንኩሉ ማዕረ እያ ማለት ምሂርና ኣጠሚቕና ምሂርና ከንዕብዮ ደቅና ሓላፍነት ኣለና ኣጠሚቕና ምሂርና ከንዕብዮም ማለት ምክንያቱ ሰራቂ መዓስ ከም ዝመፅእ ኣይትፈልጡን ኢኹም ሞ ተዳለው እዩ ዝብለና ሰራቂ ማለት መልኣክ ከሞት ማለት እዩ ሞት ብናይ ሰዓት ከም ትመፅእ ኣይንፈልጥና እሞ ዝተዳለና ክንከውን ይግባአና ማለት እዩ ምክንያቱ ህፃን እውን ሰብ እዩ እንተመይቱ ኣበይ ከኣቱ ዓብይ እውን ሰብ እዩ እንተመይቱ ኣበይ ከኣቱ ስለዚ መእተዊኡ መታን ከረጋግፅ ምክንያቱ ኣብዚ ሓለፈ እንታይ ኢልና ነርና ጥምቀት ናይ መንግስተ ሰማያት ኣፍ ደገ እዩ መእተዊ እዩ ማዕፆ እዩ ኢልና ነርና ናይ ኩሎም ምስጢራት ከዓ ማዕፆ ኢልና ነርና ማለት ስለዚ ዘይተጠመቀ ሰብ ዘበለ ጠሚቁ ናብ መንግስቲ ኣምላኽ ከኣቱ ስለዘይክእል እቲ ህፃን ከዓ ሰብ ስለዝኾነ መንግስቲ ኣምላኽ ክወርስ ስለዘሎ ወድና ስለዝኾነ ደቅና ስለዝኾኑ እንታይ ንገብሮም ማለት እዩ ነጠምቆም መጽሐፍ ቅዱስ ከምኡ እዩ ዝብለና ማለት እዩ ስለዚ ኪዱ ብስም ኣብን ወልድን መንፈስ ቅዱስን እናጠመቁም ደቂ መዛሙርተ ይግበርዎም
زاززكم كله خجبرو ويكحلو خا نامهاركم دك مزامرتي قبرهم أنا أقسم ودات على مساخم يجيب لنا سلك قالوا زي رام نخنا صغار تمسكين أبزي أما صحف قدوس هسأنات أي آمنون سلزي آمنو سي كتمنق يبولو من زبلو بفلايزم بروتستانت حواتنا مصحف قدوس اي ثينك كاب زين فلاتي مثل كوين سمعنا اني وينا فلوت يوم ويكا كاب زين فلاتي مالتي سلازي سمس امني كتمناو زلو يلعولي امنت مجمرታ انتاي مالتي نفسين فطاري አይፈልጥ እንዲያ ህፃናት ሲፈጣሪው አይፈልጡ እንዲም አምላኩም አይፈልጡ እንዲም እታ ነፍስ እዚ ፈጣሪ አይፈልጥ እንዶ حما صبق حما صبقون فليو አይኩሉን ትክክል ግን ፈጣሪኦም ፈልጥን ፈጣሪያት ፈልጥያታ ነፍሲ بين تعب خمزلات فلت نفسي مالتي سلا قالوا زيرا ملخان قدما يملخ يوحنس معرف كلته فقد 13 زولك قال اسكن بب بحسب اتوما بوتات نتخم مجمرتا زنبره فليتكم ويخم مو يصحف لكم الله خوي حجي اتما بوتات نتخم مجمرتا زنبره مني እግዚአብሔር ምክንያቱ ዮሐንስ ወንጌል ምዕራፍ 1 فقد 1 መጀመርታ ቃል ነበረ ተቃል አምላክ ነው ተቃልካ አምላክ ነበረ ይዝላና ስለዚህ ነት መጀመርታ ዝነበረ ቃል ምስ አምላክ ዝነበረ ቃል አምላክ ዝኾነ ቃል ናብ ምድሪ መጽኡ ካብ ድና ቅድስት ድንግል ማርያም ካብ ስጋ ከም ነፍሳ ነፍስ ወሲዱ ስጋ ከም ዝኾነ እቲ አምላክ ፍጹም ሰብ ከም ዝኾነ ፈሊጥኩም ኢኹም እሞ ይጽሕፈልኩም ኣለኹ ይዝብል ንመኒ ነተመበታት ክርስቶስ ሰብ ኮይኑ ከም ዝመጸ ፍጹም ሰብ ፍጹም አምላክ ከም ዝኾነ ፈሊጥኩም ኢኹም እሞ ይጽሕፈልኩም ኣለኹ ኢልዎም ማለት ንመኒ ነተመበታት ዓበይቲ ስለ ዝኾኑ ነዚ ትምህርት ካተማይሮም ስለ ዝኾነ ነዚ ትምህርት እዚ ስለዝፈልጡ ቅዱስ ዮሐንስ ከምዚ ይጽሕፍሎም ማለት ስለ ቃሉ እግዚአብሔር አምላክ አቱም አጉባዝ ይብል አቱም አጉባዝ ነትእከይ ሲዕርኩም ወይኹም እሞ እጽሕፈልኩም ኣለኹ ነናይ ነትእከይ እትእከይ ማንዩ እቲ ኃጢአት ንኃጢአት ሲዕርኩም ብጽድቂ ክትመላለሱ ስለዝጀመርኩም ኣብ ናይ ቅድስና ጉዕዞ ስለዝተጓዓዝኩም ምስ አምላኽኩም ዘለኩም ዝምድና ስለዘደልደልኩም ዝሐየልኩም ይጽሕፈልኩም ኣለኹ ይዝብል ንመኒ ነተመጉባዝ ፈልይዎም ማለት አቱም አቦታት ይሉ ድሓርካ አቱም መንእሰያት አቱም አጉባዝ ይሉ ማለት ስለዚህ ንመንእሰይ ዘሸንፎ ኃጢአት እዩ ነቲ አማኒ ዝስዕሮ ኃጢአት ነቲ ኃጢአት ስለዝሰዓረ ይጽሕፈልኩም ኣለኹ ኢልዎም ማለት ስለ ቃሉ እግዚአብሔር አምላክና ዝፈረድ አቱም ቆልዑ ይልሾ አቱም ቆልዑ ነቦ ስለዝፈለጥኩሞ ይጽሕፈልኩም ኣለኹ ኢሉ ማለት ስለ ቃሉ እግዚአብሔር አምላክና ዝፈረድ ተመስገን ريخو نبو ስለዝፈለጥኩም ዋላኳ በዓቅም ስጋ እቲ ወድሰብ ክበጽሖ ዝግቦ ነገር ተዘይበጽሑ ህፃናት ብምዃኖም ተዘይበጽሑ ግን አምላክ ስለዝፈለጥዎ አምላክ ስለዝኣመንዎ ግን ይጽሕፈልኩም ኣለኹ ኢልዎ ማለት ስለስሙ ኃጢአትኩም ተሓዲግልኩም ይበንባል ይጽሕፍ ማለት ስለ ቃሉ እግዚአብሔር አምላክና ቅዱስ ዮሐንስ ግልጽ ዝኾነ ቃል ያቀምጥ ዘሎ ማለት ስለዚህ ቆልዑ ነቦ ስለዝፈለጥኩም ወይ ነቦ ንእግዚአብሔር ከመይ ገሮም ፈሊጦም ማለት እዮም ቆልዑ እምነት ዘይብሎም ድሕር ኮይኖም በእምነት እንደዘይ ኮይኖም ፈሊጦም ወሲ በእምታይ እምዳ ፈሊጦም ማለት ነቦ በየናይ መልክዕ ፈሊጦም ማለት ስለዚህ ምስተዓላ ገዳሲ ማለት ስለ ነቦ ስለ ዝፈለጥኩምዎ እጽሕፈልኩም ኣለኹ ኢልዎ ማለት ንመነቶም ቆልዑ ማለት ስለ ቃሉ እግዚአብሔር አምላክና ዝፈለጥ ካል ህፃን ወደ አማን እንተኮይኑ መንፈስ ቅዱስ ኣለዎ ማለት ወደ አማን እንተኮይኑ ኣብ ሓድሽ ኪዳን ይኹን ኣብ ብሉይ ኪዳን ካብቶም አመንቲ ዝውለዱ አመንቲ እዮም ስለዚህ ኣብ ብሉይ ኪዳን ናይ ጥምቀት ምሳሌ ግዝረት እዩ ነይሩ ኣብ ዝሓለፈ ርኢና ነርና ስለዚህ አብርሃም ወደ 99 ዓመት ክግዘር ከሎ ኢሳቅ ግን ወደ 8 መዓልቲ ተገዚሩ ለቀነያት ሙሴ ወና ምዕራፍ 4 ኦሪት ዘጻአት ኣሎ ወዱ ስለዚህ ገዘረ እግዚአብሔር ከቀትሎ ደሊ ሰበይቱ ናይ ደም ምርዓው ባል ወዳ ጽንጽሕ ለገራ ገዚራቶ ነራ ማለት ስለዚህ ህፃን ብዛዕባት ኪዳን አመንጎ አብርሃምን አመንጎ አምላክን ዘሎ ኪዳን እትውዕል ኪዳን እዚ አመንጎይን አመንጎ ኻን ዝቀውም ናይ ደም ኪዳን ይሉ ዝሃቦና አብርሃም ግዝረት ዝሃቦ ግዝረት ይቡ ናይ ኪዳን ይሉ ኪዳን ዝሃቦ ግዝረት ነዚ ኪዳን እዚ እቶም ህፃናት በዓል ይስሐቅ
بيناي امنتهم تقبلهم ማለት بهፃንነቶም ተገዚሮም ወዲ 8 መዓልቲ ተገዚሩ ናብ ማሕበረቶም ኣመንቲ ዝቀርብ ዝነበረስ በይናይ መልክዕ እዩ ማለት ስለዚህ እዚ ኮይ ተዛረበና ዘሎ ማለት እዚ ብንጹር ክንርድኦ ዝግባአና ስለዚህ ኣብ ሓድሽ ኪዳን ከዓ ናብ ኣመንቲ ናብተን ኣባጊዕና ክርስቶስ ክጽንበር ተኮይኑ ሓደ ህፃን ክጥመቅ ክእል ኣለዎ ስለዚህ ኣብ ሉቃስ ወንጌል ምዕራፍ 1 ፍቅዲ 15 ዘሎ ቃል ተመልኪትና ንቅድስት ኤልሳቤጥ ኣብ ከርኒ ቅዱስ ዘካርያስ ይቅረታ ቅዱስ ዮሐንስ መጥምቀ መለኮት ኣብ ማህፀና ድዩ ኣብ ከርሲ ድዩ ከሎ መንፈስ ቅዱስ ክመልኦ እዩ ተባሂሉ ተነጊሩ ማለት ኣብ ከርሲ ድዩ ከሎ ታይመሎ ማለት መንፈስ ቅዱስ ክመልኦ እዩ ተባሂሉ ተነጊሩ እዚ ጥራሕ ኣይኮነን ማቴዎስ ወንጌል ምዕራፍ 21 ፍቅዲ 15-17 ዘሎ ቃል ተመልኪትና ዝጠቡ ህፃናት ወን ክርስቶስ ኣብ ቤተ መቅደስ ሆሳኢና እናበሉ ኣመስገንዎ ሆሳኢና ንወዲ ዳዊት ሕጂ ኣድሕን እቲ ብስም ኣምላኽ ዝመጽእ ብሩኽ እዩ እናበሉ ህፃናት ዝጠቡ ህፃናት ኣብቲ ቤተ መቅደስ ዝነበሩ ዝጠቡ ህፃናት ኣመስገንዎ ፈሪሳውያን ስጋብ ዝድነቁ ነዞም ህፃናት ሱቁብ ለኣዝዞም ጠጠው የብሉ ኣየ ከመስግኑኻ የብሎምን ኢሎም ስጋብ ዝድነቁ ህፃናት ኣገይሮም ማለት እዩ ዘሚሮም ኣመስጊኖም ዋላ ዞም ህፃናት ጠጠው እንተበሉ ኣእማን ቢታንያ ከዝምሩ እዮም ኢልዎም ማለት እዩ ስለ ቃሉ ይዘረብ ስለዚ ብመንፈስ ቅዱስ ተዘይኮይኑስ ዞም ህፃናት እዚኦም ብምንታይ ክዝምሩ ይኽእሉ ከመይ ክዝምሩ ይኽእሉ ማፈደ ጭጭ ህፃናት ኣስተላለከ ስብሃት ዝብል ኣብ ዳዊት ምዕራፍ 8 እውን ኣሎ ካብ ኣፍ ዝጠቡ ህፃናት ምስጋና ኣዳለኻ ካብ ንኣሽቱን ካብ ኣፍ ዝጠቡ ህፃናትን ምስጋና ኣዳለኻ ኢሉ ወሎ ዘማረ ዳዊት ስለዚህ ብምንታይ እዮም ዘሚሮም ዞም ህፃናት እዚኦም ብመንፈስ ቅዱስ እዮም ዘሚሮም ብኻልእ ክኾኑ ይክእሉ እዮም ካልእ ኣብ ቀዳማይ ቆሮንጦስ ምዕራፍ 12 ፍቅዲ 3 ዘሎ መንፈስ ቅዱስ ተመሪሑ እንተዘይኮይኑ እዚ ኢየሱስ ጎይታ ይክብል ዝኽእል ሓደ እኳ ከምዘየልቦ እፍልጠኩም ኣለኹ ኢሉ ቅዱስ ጳውሎስ ስለዚህ በመንፈስ ቅዱስ ተመሪሖም ተዘይኮይኖም ክርስቶስ ወዲ ዳዊት አድሕነና ሆሳኢና ኢሎም ዝዘምሩ እዚ ብምንታይ ክኾን ይኽእሉ ማለት እዩ ስለዚህ በመንፈስ ቅዱስ እንድሕር ኮይኖም ከዓ መንፈስ ቅዱስ ካብ ሃለዎም ዳ እንታይ ዳሞ መንፈስ ቅዱስ ተለዎም ወላሓንቲ ቀዳይ ቆሮንጦስ ምዕራፍ 7 ፍቅዲ 14 ቀዳይ ቆሮንጦስ 7:14 እንታይ ዝብለና ሓደ ኣማኒ ዘይ ኣማኒት ሰበይት እንተላቶ ወይ እውን ሓንቲ ኣማኒት ሰበይቲ ዘይ ኣማኒ ሰብኣይ እንተለዋ ኣይፍታሕያ ብፍላይ እቲ ዘይ ኣማኒ ምስቲ ኣማኒት ክነብር ፍቃደኛ እንድሕር ኮይኑ ኣይፍታሕዮ ከመይ እቲ ዘይ ኣማኒ በታ ኣማኒት እታ ዘይ ኣማኒት ከዓ በታ ኣማኒት ተቀዲስ እዩ ከምኡ እንተዘይከውን ነይሩ ውልድኩም ርኩሳት ምኾኑ ነይሮም ሕጂ ግና ይብል ሕጂ ግና ውልድኩም ቅዱሳን እዮም ውልድኩም ቅዱሳን እዮም ስለዚ ካብ ኣማኒ ዝውለድ ሰብሲ ቅዱስ እዩ ሰብካ ባዕሉ ክቅደስ ኣይክእልን ይመች ባዕሉ ክቅደስ ኣይክእልን ቅዱስ ጴጥሮስ ምዕራፍ 1 ፍቅዲ 2 እንታይ ዝብል ቀዳማይ ጴጥሮስ ምዕራፍ 1 ፍቅዲ 2 እንታይ ዝብል በቲ ቀዳሲ ዝኾነ ስራሕ መንፈስ ቅዱስ እዩ ዝብሎ ማለት ስለዚ ዝቅድስ መኒ መንፈስ ቅዱስ እዩ መንፈስ ቅዱስ ዝቀደሶ ማለት እዩ ስለዚ ውልድኩም ቅዱሳን እዮም ክብሎም ከሎ እምበር መንፈስ ቅዱስ ቀዲስዎም እዩ ይብለና ኣሎ ማለት እዩ ከምኡ እንድሕር ኮይኑ ከዓ ግብረ ሐዋርያት ምዕራፍ 10 ፍቅዲ 47 ዘሎ ቃል እንታይ ይብለና ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቀበሉ ሲ ብማይ ከይጥመቁ ክልክሎም ዝኽእል ደኣ መን እዩ ኢሉ ማለት እዩ ኣብ ቤት ሄሮኖስ ከይዱ ኣብ ቅፍርናሆም ቤት ካብቲ ቀርኔሌዎስ ተባሂሉ ዝፅዋዕ ሓለቃ ሚት ናብኡ ከይዱ እቶም ሰባት ገና ክዛረብ ከሎ መንፈስ ቅዱስ ተመሊኦም ብቋንቋታት ክዛረቡ ጀመሩ እሞዚኣቶም ከማና መንፈስ ቅዱስ ካብ ተቀበሉ ሲበን ብማይ ከይጥመቁ መን ይኽልክሎም ሎሚ ደቅና በመንፈስ ቅዱስ ካብ ተቀደሱ ቅዱሳን ካብ ኮኑ ብማይ ከይጥመቁስ መን ይኽልክሎም መን ይኽልክሎም ስለዚ ዝኽልክል መን እንተልኩምኒ ደቆም ናብ ጎይታ ዓለም ኢየሱስ ክርስቶስ ኣምጽዮሞ ካብቶም ኣቦታትና ሐዋርያት በዓል ይሁዳ ድማ
ህፃናት ናብዚ ኣይተምፅዎም ኢሎም ከልኪሎሞም እዩ ሎሚ ደቂ ኣመንቲ ኮይኖም ናብ ቤተክርስትያን መፅኦም ከይጥመቁ ዝኽልክሉ ናይ ይሁዳ መንፈስ ዘለዎም እዮም ማለት እዩ እምበር ህፃናት ናባይ ምፅሑ ደጎም እዩ መጽሓፍ ቅዱስ ስለ ቃሉ እግዚአብሔር አምላክና ዝኽብር እንተመስገን ስለዚ መንፈስ ቅዱስ ካብ ሃለዎም ከይጥመቁ መን ይኽልክሎም ዋላ ሓደ ዝኽልክሎም የለ ዝኽልክሎም ተዘየለ ነጠምቆም ማለት እዩ ነጠምቆም አጠሚዕናኻ ነፃ ይኹኑ ማለት እዩ ካብ ኃጢአት ካብ በደል ነፃ ይኹኑ ህፃናት ንምንታይ ይጥመቁ ዝብል ከም ፈቃድ አምላክ ኣብዚ መጽእ ዘሎ 7 ክፋል ክንርኢና ስለ ቃሉ እግዚአብሔር አምላክና ዝኽብር እንተመስገን ስብሐት ለእግዚአብሔር ወላዲቱ ድንግል ለመስቀሉ ክቡር ተአኩት ወይሰባ ስሙ ለእግዚአብሔር አምላክና ወትሮ በኩሉ ጊዜ በኩሉ ሰዓት አሜን